رومي معرف 4 كاب 13 كبابي جميرنا نحرام بيبنا كم زد بلنا إجابير قال نركب كاب تقص 10 شوعات كنببه كمتي أبو بزحات أحزاب غيركا الله زبل صحف زلو أبقدمتي زعمونو نموتات زتنسوم نتزي اللون كم هلوي غيرو تصوع أملاخ كم تبهول دما زرقها كم زخوني تسفى أبزي بلوس أبو بزحات أحزاب خون بتسفى آمنه أستات ودميت عامد كنسو ممات سجون ممات مهتن سالق النار أيه نمئمان أيد خمان جناخه نأملاخ كبر النهابه نمئمان برتع إمبر نتا تسفى أملاخ بزي مئمانو أي توالا ولن اتزهابو تسفى كجبراون كلت كم زلوا أتبيعو تردينا برمو سلازد ما نتصدقي تقصرت له إذا خاص لنا أمبر سليو طرح كم تقصر له أي تصفن نعنا بدي نيسوس قويتانا كموتات لتنسو إن أمنك يقصر لنا يو نسوب سر حياتنا بجاته وهذا سلت صدقنا خا تنسى في الله تقصي إسراء 10 شعته دقيمة خم ببع تقصي إسراء دقيمة خم ببع جناخه نأملاخ كبرنا هذا نمئمان برتع أمبر نتاس تسفى أملاخ بزي مئمانوس أي توالا ولا نمئمان برتع فلذي نلوم مع أنت ملأتنا بأمنة برتعين آمين سكان تصلينا يعني تناشف فينا منفسنا كبابيلنا أملاخ مسكن جابير كزاربنا بزا معلت زيا كبزا مزمور زيا كل تسلسته جزية غيرنا أبقى الأملاك نحل فينا تمالن لومن نزل عالم يسوس نسو أيو كل غلوات يسوس جنا عيلواتن تمال اللومن نزل عالم يسوس نسو أيو كل غلوات يسوس جنا عيلواتن كبرين اسمو آمين كبرين اسمو آمين كل غلوات يسوس جنا عيلوات سكتمالن ولو بحبر تمال اللومن نزل عالم يسوس نسو أيو كل خلوات يسوس كنا عيلوات آمين قويتانا مسكنا كالنا كبرن بكالنا بروح منفس عم أخلنا سلد الله تمسكن نعين باري خادم ما كم دقبا أنه خينا خزارب منفس قدوس دقفني نون حواتي دم ما تدزاربو كله بتخكل كردو منفس قدوس حق الزوم جزينا بارخ باسم يسوع آمين يسوع كرسوس قويتاي سلازي أبو الصحف لهم معنتي نمهرونا إجابير قال أنتي دبليو بأمنة برتعو بأمنة برتع ويدما بأمنة برتعي كبرنا أملاخون مصحف رومي مچم صحافي وخمه تودخننا باولوس مخانو نفلطينا بزقات امخا دحلفه سومينا كم چرچي انبيبنا ودينا سلازي رحقات ايكوننا ندلنا زصحفلهم سبات ابرومي زنبرو حيدت ايهودن كوم دما بزحي كاب احزاب دخونو
ድርከብዎ ኣመንቲዩ صحافሉ ግዜ ኣብ 57 ኣከባቢ ኸውን ከሎ ካብቲ ዕላማ መጽሓፊኡ ሓንቲ ንምጥቃስ ብዛዕባ ወንጌልን ሓይሊ ወንጌልን ኣብ ቀዳማይ ምዕራፍ ምስ ገለጸ ምዕራፍ 3 ግና ምድሓን ወይ ከዓ ጽድቂ ብእምነት ብክርስቶስ ጥራሕ ምዃኑ ንምብራህ እዩ ጽሒፍዎ ካብቲ ቀንዲ ዕላምኡ ማለት እዩ ስለዚ ኣብ ሮሜ 3:28 እንድሕር ገንፂልና ከምዚ ድብል ናይ እግዚአብሔር ቃል ንረክብ ስለዚ ኸ ሰብ ብዘይ ግብሪ ሕጊ ብእምነት ከም ዝጸድቕ ንብል ኣለና 4 ነጥቢ ክብርና ኣምላኽ ይኹን ስለዚ ኸ ሰብ ብዘይ ግብሪ ሕጊ ብእምነት ከም ዝጸድቕ እንታይ ንገብር ኣለና ንብል ኣለና ስለዚ ናይዚ መጽሓፍ ሮሜ ቀንዲ ማእኸላይ ወይ ከዓ ጥቕሲ ሮሜ ምዕራፍ 5 ጥቕሲ ሓደ እዩ እንታይ ይብል እምበኣርሲ ብእምነት ካብ ጸደቕና ምስ ኣምላኽ ብጎይታና ኢየሱስ ሰላም ይሃልወና ይብል ወይ ድማ ሰላም ኣለና ወይ ከዓ ዕርቂ ኣለና ማለት እዩ መቸም ኩሉ ግዜ ምዕራፍ 5 ክንብል ከለና ቅልሚኡ መጽሓፍ ቅዱስ ከነጽንዕ ከለና ምዕራፍ 5 ግላጽ ወይ ከዓ ምስ ምንታይ ተተሓሓዘዩ ምስ ምዕራፍ 4 ምዕራፍ 4 ኸ ምስ ምዕራፍ 3 ከምኡ እንዳበለ ይድኸይድ ስለዚ ነዚ ሓሳብ ክንሪኦ እንድሕር ኮይና ነዚ ቀንዲ መሪሕ ጥቕሲ ናይ ሮሜ ምዕራፍ 1 እንድሕር ተበጊስና ከምዚ ኸነንብቦ ደቐነና ወይ ከዓ ቀሲልና እንድሕር ኣጽኒዕናዮ ምዕራፍ 1 ከመይ ገይሮም ኣሕዛብ ካብ ኣምላኽ ከም ዝዓለዉ ይዛረብ ኣብ ምዕራፍ 2 እንድሕር ከይና ኸ ከመይ ገይሮም ኣይሁድ ካብ ኣምላኽ ከም ዝዓለዉ ይዛረብ ምዕራፍ 3 እንድዳኣ ኸይድና ብምጥቕላል ኣሕዛብ ኮነ ኣይሁድ ከመይ ገይሮም ካብ ኣምላኽ ከም ዝዓለዉ ወይ ድማ ከም ዝሓጥኡ ኸ ይዛረብ ኣብ ሮሜ ምዕራፍ 3 ካብ 22 ስጋብ 24 ከምዚ ድብል ናይ እግዚአብሔር ቃል ንረክብ ማለት ጽድቂ ኣምላኽ ብኢየሱስ ክርስቶስ ንዝኣምኑ ኩላቶም ይብል ስለዚ በዚ ኮንቴክስት ናይዚ መጽሓፍ እዚ ኩላቶም ክብለና ከሎ ንመን ማለት እዩ ንኣሕዛብ ኮነ ወይ ከዓ እንደገና ንኣይሁድ ኩላቶም እዩ በዚ ሌላን ጉሌላን የልቦን ስለምንታይ ውርድ ኢሉ ኣብ ኣምላኽሲ ኣድልዎ ገጽ የልቦን ይብል ኩሎም ሓጢኦም ይብል ኣሕዛብ ኮነ ኣይሁድ ኩሎም ሓጢኦም ክብሪ ኣምላኽ እውን ሲኢኖም በቲ ብኢየሱስ ክርስቶስ ዝርከብ በጃ ምሕላፍ ብኸምኡ ኸ ብጸጉኡ ይጸድቁ መን ኣሕዛብ ኮነ ኣይሁድ ኩላቶም ሽዑ ኣብ ምዕራፍ 4 ተኸይድና ኣብነት ይዛረብ ኣብ ጥቕሲ 1 ከምዚ ይብለና ኣብነት እቲ ብስጋ ኣቦና አብርሃምሲ እንታይ ረኺቡ ክንብል ኢና ይብል አብርሃም ብግብሪ ጸዲቁ እንተ ዝኸውንሲ ገለ ዝምክሓሉ ምረኸበ ነይሩ ኣብ ቅድሚ ኣምላኽ ግና ኣይኮነን እቲ ጽሑፍከ እንታይ ይብል አብርሃም በአምላኽ አመነ እዚ ንጽድቅ ኮይኑ ተቆጽረሉ እዚ ኸ ስለ አብርሃም ጥራሕ ኣይኮነን እንደገና ስለና ስለ ጳውሎስ ስለ ረምሮቤ ስለይን ስለኻትኩምን ማለት እዩ እዚ ኸ ስለና እምበር ስልዩ ጥራሕ ከም ዘይተቆጽረሉ ከም እተቆጽረሉ ኣይተጻሓፈን ንዓና ኢሉ ሽዑ በቲ ንኢየሱስ ጎይታና ካብ ሙታት ዘተንስኦኻ እናኣምንካ ንዑ ጥራሕ ኣይኮነን ተቆጺሩሉ ጳውሎስ ይጽሕፍ ደሎ ርእሱ ምስ ሰብ ሮሜ ገይሩ ንዓና በቲ ኢየሱስ ክርስቶስ ጎይታና ካብ ሙታት ዘተንስኦ እናኣምንካ ይቁጸረልና እዩ ንሱ ብሰሪ ኃጢአትና በጃ ተዋሃበ ስለ ጽድቅና ድማ እንታይ ገበረ ተንስአ እምበር እቲ እምነትና ንጽድቅ ዝቁጸረልና እንድሕር ኮይኑ ሽዑ ይድብል ኣሎ ኣብ ምዕራፍ 5 ጥቕሲ 1 እምበር ብእምነት ካብ ጸደቕናስ በአምላኽ ምስ ጎይታና ብጎይታና ኢየሱስ ክርስቶስ ምስ አምላኽ እንታይ ኣለና ይብል ዕርቂ ኣለና ወይ ከዓ ሰላም ኣለና ይብል
ዕርቂ ኣለና ይብል ስለዚ ክርስትና ካብ ኣለካ ይጅምር ማለት እዩ ኣብዚያ ሕጂ ሰላም ይሃልወና ከም ዝመጻ እዩ ደስምዕ ግን ከምኡ ይኮነን ኣለና ድሮስ ኣለና ምስ ኣምላኽሲ ባእሲና ነርና ይብል ኣብ ጥቕስ 6 እንተሕርከይና ገና ድኹማት ከለና ይብል ጥቕስ 8 ተመጺና ገና ሓጣን ከለና ይብል ጥቕስ 10 ተመጺና ጸላእቱ ከለና ይብል ኣምላኽ ብወዲ ገይሩ እንታይ ገይርናይ ተዓሪቕና እዩ ስለዚ ብወገን ኣምላኽሲ ውዱ እዩ ነይሩ ከምዚ ቀደም ክንጻወት ከለና ዝዝክሮ ይኹምሽ ጽልእ ትበሃል ምሽ ኣይኮነን ዳሕራይካ እንታይ ትበሃል ፍቱ ኸኣ ትበሃል ስለዚ በኣምላኽ ወገንሲ ቀደም ገና ሓጣን ከለና ድኹማት ከለና ጸላእቱ ከለናሲ ብኡሲ እንታይ ነይሩ ፍቱ እዩ ነይሩ ንሕና ግና ብእምነት ብጎይታና ኢየሱስ ክርስቶስ ምስ ኣመና ናብ ምንታይ መጺና ማለት እዩ ናብታ ተዘርጊሓ ዝነበረት ፍቱ ትብል ኢዱ ንሕና ኸ ኢድና እቲና እሞ ካብታ መዓልቲ እቲኣ ጀሚርናስ ምስ ኣምላኽስ እንታይ ኮይና ዕርቂ ኮይና ክብርና ኣምላኽ ይኹን ምስ ኣምላኽሲ ሰላም ኣለና ካብ ንባልባሽ ምስ ኣምላኽ ስለ ዝተዓረቕና ውሽጣዊ ሰላም ኣለና እሱ ጥራሕ ደይኮነ ግን ጸላእቱ ዝነበርና ካብታ ሸዓ ጀሚርናስ ምስ ኣምላኽሲ ዕርቂና ይብሎ እምበር ኣምላኽሲ ወይ ከዓ ኣምላኽ ምሳና ካብ ኮነስ መን እዩ ዝቃወመና ኢሉ ምስ ኣምላኽ ካብ ተዓረቕናስ መን እዩ ዝቃወመና ስለዚ እግዚአብሔር እንታይና ኮይኑ ደጋፊና እግዚአብሔር እንታይና ኮይኑ ሓጋዚና እግዚአብሔር እንታይና ኮይኑ ዘራይና ኣምላኽ ምሳና ካብ ኮነ መን እዩ ዝቃወመና ወይ ድማ ጸዲቅኩም ኢልና ብእምነት ካንታ ካብ ገበርና ካብ ጸደቕና እንታይ ኣለና ዕርቂ ምስ ኣምላኽካ ተዓሪቕና ምሕራት ዘይነበርና እንታይ ኮይና ምሕራት ኮይና ህዝቢ ዘይነበርና እንታይ ኮይና ህዝቢ ኮይና ኣብ ቆሮንጦስ ክዛረብ ከለኻ እንታይ ኢሉ ስኹም ተሓጺብኩም ኢኹም ኢሉ ብስም ጎይታና ኢየሱስ ክርስቶስ እንታይ ኮይና ተሓጺብና ተቀዲስኩም ኢኹም ኢሉ እንደገና እንታይ ኢሉ ጸዲቅኩም ኢኹም ኢሉ ባር ምዕራፍ 5 ጥቕስ 1 ከም መሪሕ ጥቕስ ናይ ሮሜ ክንወስዳ ከለና መሰረትናሲ እዚዩ መሰረት ናይ እምነትናሲ እዚዩ እምበር መሰረት ናይ እምነትና እዚ እንተደኣ ኮይኑ ኢና ንብል ዘለና ሎሚ እንታይ ንግበር ብእምነት እንታይ ንግበር ብእምነት ንበርትዕ ንምንታይ አብርሃም አቦ ኩላትና ይብል ሓቀይ አብርሃም አቦ ኩላትና ይብል ስለዚ አብርሃም በእምነት እንታይ ገበረ ይብለና በእምነት በርትዕ ይብል ንሰፍ ኤፌሶን ድማ ከምዚ ኢልዎም ብመንፈስ ኢልዎም ኣብቲ ናይ ውሽጢ ሰብ በሓይሊ ምእንቲ ክትብርትዑ እስከበሉ ብሩኻት ኣሕዋት ስለዚ አብርሃም በእምነት በርትዕ ኢሉ ኣብ ኤፌሶን ከዓ በሓይሊ ኣብቲ ናይ ውሽጢ ሰብኩም እንታይ ምእንቲ ክትገብሩ ምእንቲ ክትብርትዑ ከምቲ ሃብቲ ክብሩ ህቦኩም እንታይ ገብር ኣለኹ ኢሉ እጽልይ ኣለኹ ኢሉ ምዕራፍ 6 ጥቕስ 10 ኤፌሶን ኮይድኻ ከምዚ ኢሉ ብዝተረፈ ኣሕዋተይ ብጎይታን ብጽንዓት ሓይሉ እንታይ ግበሩ በርትዑ ጥቕስ 16 ምስ ናይዚ ኩሉ ናይቲ ክፉእ ርሱን መንትግ ዘበለ እተጥፍኡሉ ከተጥፍኡሉ ትኽእሉ ዋልታ እምነት ድማ እንታይ ግበሩ ኢሉ አልዑሉ ኢሉ በኋላ አዘራርባ ዋልታ ማለት መከላኸል እዩ አይኮነን ከከላኸለልካ ተኮይኑ ክትሕዘለካ ክትድርበየ ይብልካ ሕጂ ዋልታ እምነት እንታይ ግበሩ ይብሉ ዘሎ አልዑሉ በኋላ አዘራርባ እንታይ ማለት እዩ እምነትኩም እንታይ ትግበሩ አይቲ ደርቢዩ ማለት እዩ ወይ ከዓ በእምነት እንታይ ግበሩ በእምነት በርትዑ እምበር ደጋጊሙ እዚ ቃል እንታይ ይብለና ደሎ ሎማዓንቲ እንድሕሪና በእምነት እንታይ ግበሩ በርትዑ ብጎይታን ጽንዓት ሓይሉ እንታይ ግበሩ በርትዑ ዋልታ እምነት እንታይ ግበሩ አልዑሉ ንምንታይ አብርሃም ድማ ብምንታይ በርትዕ ብለና በእምነት እንታይ ገበረ በርትዕ ንባልባሽ ካብዛ ናይ አብርሃም በእምነት ምብርታዕ ማለትሲ እንታይ ማለት እዩ በእምነት ምብርታዕ ማለትሲ እንታይ ማለት እዩ ካብ አብርሃም ከወፃና ማለት እዩ ኣብ 4:19 ከምዚ ይብል አብርሃም አዝታት ወዲ 100 ዓመት ክንሱ ኢሉ
ሙማት ስጉኡን ሙማት ማህፀን ሳራ እናራአየ ንምእማን እንታይ ያገበረን አይደኸመን ይብል ስለዚህ በእምነት ምብርታዕ ማለት በኻል አዘራርባ ንምእማን ስንታይ ደይ ምዃን ማለት እዩ ንምእማን ሲ ደይ ምድካም ማለት እዩ ብፍላይ ኣብዚ እንድሕሪና ምስ ግዜ ተሓሒዙ ይዛረብ ደሎ ኣስታት ወዲ 100 ዓመት ክንሱ ንኣምላኽ ኣሚን ወስጋ 100 ዓመት ኣይኮነን ወዲ 100 ዓመት ክንሱ ንኣብነሲ ጎየ ደኺመ እንድሕር ኢልካስ እንታይ ክትገብር ጠጠው ትብል ሓቀይ ጠጠው ትብል ካብ ሙጉያይሲ ጠጠው ትብል ወይ ካ ኸይደ ደኺመ እንድሕር ኢልካስ ካብ ምኻድ እንታይ ትብል ጠጠው ትብል ስለዚ አብርሃም አሚኑሲ ወዲ 100 ዓመት ክንሱ ሙማት ስጉን ሙማት ማህፀን ሳራ እናራአየሲ ንምእማን ጠጠው አይበለን ንምእማን ደኺማ አይበለን በአንጻሩ ንምእማንሲ በርታዕ ይድብል ስለዚ በእምነት ምብርታዕ ማለት ንምእማንሲ ደምድካም ማለት እዩ ኣብ ዕብራውያን 11 ብዛዕባ እምነት ይዛረብ ምሽ አቡሃ ብዙሓት ናይ እምነት ጀጋኑ بتخكل تقصرهم تفلتي خوابي عسرا دخونو عندنا إسرائيلاوين كالوتن يلو زرزيرو مالو حجي أبت تقصي 10 سلسلة إبراهيم 10 سلسلة خزارب كلهم تايلو إذا أتوم كلاتهم يلو إن كل من مالتيو أبراهام يأتي خام مالتيو إذا أتوم كلاتهم نتن تصفاتات انتهي قبرون أي رخبونن جناخ خبر حق ريوم تسالمون مو أبزا مدرزيا آغايشن سدتنياتاتن مهانم الناتا أمونو يبل نحن أبزا مدرزيا آغايشنا نحن أبزا مدرزيا خانتاينا سدتنياتاتنا تحايش هاجر اللاتنا عند أولو أي رأيوانكو بمعدو يوم دري للومش شعيلو الناتا أمونو بإمنة انتهي قبور بلنا بإمنة موتو نأملاخ سسقا موت أمينهم أب حدش تركم ترينا يو إزياتهم كلاتهم أب أمنتهم تصنعهم موتوا يبلنا بار نأملاخ سقاب معس نأمنه سقاب موت سلازي يا أبرا يوحنس كان زيلو إنه ما أنت خطفت تونس يلو أنت هيكم كفتن كل جزء سيد أنت هيك يدفتنك أمنتك يدفتنك سلازي ما أنت خطفت تونسي ديابلوس نقال خاتكم نقول لكم ما يكونن بلو نقال خاتكم كواهم مالت نقال خاتكم سي نبيت ما أسرتي كدرب يوم يلو عسرت ما علتون سببا كرهبومي مثالي لو ما عمد قاله كلا عمد قاله ويلو مو ورح قاله كلا ورح قاله عسرت ما علتس انت خجبرومي سببا كرهبومي سلازي نتزمت كامكرا أي تفرحيو كسع موت وممكن أنا خا أخلي الهوت كبكايلو سلازي بأمنة مبرتع مالت نمأمانسي أنت دي مهان مالتيو دي متكام مالتيو كالاي أبتصي عسرا كم زيبل زعوا أبراهام كزارب كله قنا غنا أملاح كبرنا هبه نمأمان برتعنبر نتا تسفى أملاح بزي مأمانوس انتهي قبرن أي توالا ولا زيها نأملاخ أمين كاي وندخل كهلا خاسي بمولو نأملاخ مأمان ويكا بأمنة مبرتع مالسي بلب خاسي داي مولوال ويكا بمولو ناو أملاخ انتهي مكبر موكال مالتي مصحف قدس بزعبا سبسي بلبو يأمن مش كنا أمن تخي ناس بمتانا نأمن بلبنا أمعرف 10 وريدون تايلنا له كابتش حتى سقاب 10 تصحف بوزا أمن زبلة أي حفرني يبلي مو سب بلبو أمينون تاي قبر صدق بار سب متاي زأمن بلبو يدأمن سب بلبو أمينو يصدق بأفو تأمينوها يدحني سلازي بأفكا يسوس قويتا مخانو أنت نجاركا بلب خاون أملاح كاموتات كمزة تنسو أنت أمن كاس أنت هتقبري هاي دبل كدحنيها سب بلبو يدأمن مالتي أبلو بيخا زوالا أول مالتي فيليبوس نتسلوب إثيوبيا كتأمو أخلو انتهي له إنه ماي
ከይጥምቕ ዳ መን ይኽልክለኒ ምስ ቦሎስ ፊልጶስ እንታይ ኢልዎ ብኹሉ ልብኻ ማለት እዩ ብኹሉ ልብኻ ወይ ከዓ ብሙሉእ ልብኻ ማለት እዩ እንተ ኣሚንካስ ይኾነልካ ኢልዎ ስለዚ እምበር ብእምነት ምብርታዕኻ በዚ ጽሑፍ እዚ ኸ እንታይ ማለት እዩ ብልብኻ ዘይምውልዋል ማለት እዩ እምበር ስለምንታይ እምነት መቸም ኣብ ክርስትና ኣገዳሲ ዝኾነ ባእታ ምዃኑ ንፈልጥ ኢና مش بزحات ممهرنا خا مهرنا خلوا انتي لو من الله كريستيانسي حمشت سمعت حواسات ديكونا شدش شيء دلوا قبل ما يهرمنا الله مش أتاشار شيء تسي مس أملاخ نراخب الله ويكاسنس نقبل الله سقاب كنزي تأجد سنة أمنت سي نجيرو من الله سلازي انتي تأجد سنة أمنت سقاب كنزي بأمنت مبرتعدد لنا ويكاد دقاقي مناك جاي بير قال بأمنت برتعو بويتان صنعت حيلون برتعو عبتنا وش تصوبكم دما بحيل انتي ما انتي كتبرتعو دبلنا امنت اتا انكو نا املاخ النسمر الله انتيا من قديا حكي برانا معرف عسرت حدا بزعبا امنت ندي زاربين لا مش امنت دما نتسفا زغبرو نجر رقص مقبار نايدي نجر دما مردايو مسبله ورد يلو تقص شدشتن تايد بلنا بزي امنت جنانا املاخ كسمرو ايكال ويكا بزي امنت جنانا املاخ كتحجسو اي تخيلني اب افسن ديو تري تغاغي انتاي يلو نا املاخ دحجسو انتاي እንዳገወርኩም ብለና نا املاخ دحجسو እንዳመርመርኩም ይብል እቲ ከም ክርስቲያናው ናብራኽ ነብር ከለና ኣብዚ ምድርስ ኩሉ ግዜ نا أملاك نحجسنا ندامر مرناين عن النبر سلزة أنكونا أملاك نحجسنا من قدي انتهى عند حريلنا نا أملاك مأمانة نا أملاك كم مأمانة تبقى سخاء بأمنة نوت بأمنة نقلقل بأمنة نبلع بأمنة نعطو كلنا قرنا نا أمنة خون كاب أمنة زي كونا زبالو كل انتايو حتى أتي دبلنا بارتا أنكونا نسمر الله من أملاك نسمر الله من قد انتهى امنتنا سلازي ام مصحف قدس ترينا يسوس بزا امن سبات تغريمو تدنقو يسوس دما استنكريب ما تو شمونت عسرت بزعبا اتي حلقه 100 ندحر رينايو يسوس دما ودو خويلو مستزاربو انتاي لو غويتاي نسخه نبيتي كأتوسي أنا انتهي كونكني لوا بقع كونكني لوا أنا قبل علي ملخت اللوني لوا جزأت اللوني لوا بتحتيك أنا دمولكم اللوني لوا سلازي نتحدى كيد بلو يخيد نتحدى خا نعيب بلو يمت نتباري خا أزجبر بلو يجبر سلازي حنت قالت راح بلي لوا كبرنا أملاك يكون حنت قال طرح بل وديكا يحويلوا حنت قال تفوس امين دو حنت قال هيوت تسكع حنت قال تتصنانع حنت قال تزاربيلوا شعو يسوس كاب كرن سبكتي وريدو بزح حزب خا يسعبون يري دسعبو بزحات ذا امنوها حيدات هو دبلو بزحات بأمنة دستنكوفها حيدات شعو يسوس نابتهم حزب جلس إلون تايلو يسوس دما مجمرة أنت يبل لذ سمعوا مجمرة أستنكر يبل نتوم صعبوا وزلوا هابلهم كم زبلت عباي أمنتسي أب إسرائيل أقوهم زي رخبكو بحكي أبلوكم على خيلو يسوس أمدري امنت كي تستأن سجيو قبلك 10 شمونته بزعباتي نا املاخ زي فرح فرادي نسبكا دي حفر دانيا خمس نبره ات تاريخ نفولطينا سلازتهم دسعبو زنبرو ليتن معلتن كيباتخو خصليو مهرم كله اتا مبلت مصيا فتحو صلي اندابلت مستمالالسوتو
እትና አምላኽ ዘይፈርሕ ንሰብ ከዓ ደይሓፍር ዳኛ ከምዚ ኢሉ ኣነስና ኣምላኽ እኳ እንተ ደይፈርሐኹ ንሰብ ከዓ እንተ ደይሓፈርኩሲ እዛ መበለት እዚኣ እንዳመፀትሲ እንታይ ክትገብረኒ እያ ላሕ ከተብለኒ እያ ስለዚ ፍትሒ ደኣ ከውፀላ በለ ሽዑ ኢየሱስ ተዛረባ ቀረዩ ንሱ ግና ነቶም ለይትን መዓልትን ናቡ ዝጠርዑ እንታይ ኢሉ ሕሩያቱ ኢሉ ንሱ ዝሓረዮም ሕሩያቱ ፍትሒ ያውፀሎም እንዶ ወይ ከዓ ይፅሞሞም ዶ ምልክት ሕቶ ማለት እዩ ሽዑ በዓሉ ከምዚ ኢሉ ቀልጢፉ ክብርና ኣምላኽ ይኹን ኣምላኽ ፍትሒ ደውፅእ ኣምላኽ ቀልጢፉ ኢሉ ፍትሒ ከም ደውፀሎም እብለኩም ኣለኹ ወዲ ሰብ ምስ ዝመፅእ ግና ኢሉ ሽዑ እምነት ደኾን ኣብ ምድሪ ክትርከብ እያ ኢሉ ስለዚ ኢየሱስ እምነት ከይተስተኣንሰግ እዩ ኢየሱስ ብዛዕባ እምነት ምሂሩ ሰባት ድማ ንኸኣምኑ ከዓ እንታይ ገይሩ ኣተባቢዑ ዛዕባ ማርታ ኣልዓዛር ምስ ሞተ ድሕሪ 4 መዓልቲ ኣይኮነን ነቲ እምኒ ኣልዕልዎ ምስ በለ ኖ 4 መዓልቲ ገይሩ እንታይ ገይሩ ኢላቶ ጨኒዩ ሽዑ እንታይ ኢልዋ ማርታ ኢልዋ እንተ ተኣምንሲ ክብሪ ኣምላኽ ዶ ኣይምረአኽን በልኩ ኢልዋ እምበር ኢየሱስ ድማ ምሂሩ እምበር እንታና ንብል ዘለና እንታይ ኣገዳስነት እምነት ሎሚ እንድሕር ኢልና እታ እንኮ ንኣምላኽ እንታይ ንገብረላ እያ ነስምረላ ወይ ከዓ ንሐጉሰላ መንገዲ እያ ካልኣይ ኣገዳስነት እምነት እንታይ እንድሕር ኢልኩም እታ እንኮ ምስ ኣምላኽ ንራኸበላ ወይ ድማ ናብ ኣምላኽ ንመጻላ መንገዲ እያ ኣብታ ዕብራውያን 11:6 ኣብታ ምቃል ጥቕሲ እንታይ ድብለና እቲ ናብ ኣምላኽ ክመጽእ ዝደሊ ኢሉ ስለዚ ክደሊ ኣለዎ ኣይኮነን እቲ ናብ ኣምላኽ ክመጽእ ዝደሊ መጀመርያ ንሱ ከም ዘሎ ኣምላኽስ ከም ዘሎ ኣይኮነን ነቶም ዝደልይዎ ከዓ እንታይ ከም ድቦም ዓስቢ ከም ዝህቦም ከኣምን ይግቦ ስለዚ መጽሓፍ ቅዱስ ብኾንቱ ድለይኒ ኣይበለን ኣሜን ዶ ንኣምላኽ ምድላይሲ ረብሓ እዩ ናብ ኣምላኽ ምምጻእሲ ረብሓ እዩ ንኾንቱ ድለይኒ ኣይበለን ኣምላኽ ስለዚ ናብ ኣምላኽ ክመጽእ ዝደሊ ንሱ ከም ደሎ ኣምላኽ ዝበሃል ከም ደሎ ነቶም ናብኡ ዝመፁ ከዓ ዓስቢ ከም ድህቦም ከኣምን ይግቦ እዩ ዓስቢ ማለት እንታይ ማለት እዩ ደሞዝ ማለት እዩ ኣይኮነን ስለዚ መጽሓፍ ቅዱስ ኣብኡ ብትሮሜ እንታይ ይብለና ዓስቢ ሓጢኣት እንታይ ሞት እዩ እምበር ንሓጢኣት እንተደሊኻያ ዓስቢ ኣለዎ ንኣምላኽ ተደሊኻያ ከዓ ዓስቢ ኣለዎ ንጹር እዩ ስለዚ ዓስቢ ናይ ሓጢኣት እንታይ እዩ ሞት እዩ ይብል ውህበት ጸጋ ኣምላኽ ግና ብክርስቶስ ኢየሱስ ጎይታና ናይ ዘለዓለም ህይወት እዩ ሕጂ እምበር ንሰብ ሮሜ እንታይ ድብሎም ዘሎ ሕጂ ግና ካብ ሓጢኣት ሓራ እንታይ ስለ ደኾንኩም ስለ ዝወፃእኹም ደጊም ሓጢኣት ስለ ደይዝውረኩም ደሎ ኣብ ሓጢኣት ስለ ደይትነብሩ ዘለኹም ወይ ከዓ ንሓጢኣት ገዲፍኩም ንኣምላኽ ስለ ዝደለኹም ወይ ከዓ ንኣምላኽ ስለ ተሰዓብኩም ግና ኢሉ ካብ ሓጢኣት ሓራ ስለ ዝወፃእኹም ንኣምላኽ እውን ስለ ዝተገዛእኹሞ ፍሬኹም ኢሉ ወይ ከዓ ዓስብኹም እንታይ ኮይኑ ኣሎ ንቅድስና ኮይኑ ኣሎ ኢየሱስ ክርስቶስ ጎይታይ ስለዚህም ቅዱስ ናብራ ትነብሩ ዘለኹም ቅዱስ ህይወት ዘለኩም ቅዱስ ሓዳር ዘለኩም ፍሬኡሲ ንኣምላኽ ናይ ብስዓብ ፍሬኹስ እንታይ ኮይኑ ኣሎ ንቅድስና ኮይኑ ኣሎ መወዳእትኡ ኸ ናይ ዘለዓለም ህይወት እዩ እምበር እታ እንኮ ናብ ኣምላኽ ንራኸበላን ንመጻላን መንገዲ ከዓ እምነትና ስለ ዝኾነት እያ ሳልሳይ እቲ እንኮ ነቲ ዘይረአ ተርእየና መንፈሳዊ ዓይኒ እያ እምነት ነቲ ዘይረአ ነገር ተርእየና ኣብ ዕብራውያን 11:3 እንታይ ኢሉ ዓለም ብቓል ኣምላኽ ከም እተፈጥረት እቲ ዝረአ ካብ ዘይረአ
كم زخونه يبل سلازي من يزيره تزيره أملاخي مش تزيرس أملاخي سلازي عالم بقال أملاخ كم تفترت اتزرق كله زبعينا نريد لنا كله خاء كابيو كابتي زير أملاخ أنت خم تقول كم زمتة متى نقبر لنا شو كم زخانة مالتي يا ريتا كم زخانة بأمنة أنت نقبر لنا نستوعب لنا يدو بار عالم كتفتر كلا زنبرة سبالود يا ما أخلنا أدامن هوان كان يروم ديو فلا يزجوز عالم كفتر كله أين بورن حكي سماين مدرن كفتر كلهس أين بورن سلازي دحريو خا خندش عامت مسيله جن أبزخينا حدا نجرنا أمنا لنا كل عالم اتزرق دبله كل شيء كابت زير أملاخيو أنت جيرو كوي خينو السو يخون سبالسي كونه الناس نأمنا لنا إذا خمدو خانس بمتاينا نستوعلو دلنا يدولو بأمنتنا نستوعلو دلنا نمنتاي أمنتتا أنكو نتزير رأترينا منفساوي عينيا رومي عسرت عسرة شوية خمزيلو زمخاني ومن تخسؤونو سيلو اتي كفترة علم جميرو بقبرو زفلت زير رأ بحريو إذا خان اتي نايزال علم حيلون ملوكوتوسي عصبيو انتاي قبريبل يرئيبل بار أقداسنت أمنت سقاب كندزيو أبراهام بأمنت برتعيب لنا أبراهام أيتوالا ولا نيبل أبراهام نمئمان أيدخمان نيبل أبراهام مستتسوع يبل بأمنت نابي كم زخيد كيف لا تنتهي قبره وتصيب أبراهام مستفتنا بأمنت نيسح أنت غيره سووا يبل فلا إبراهيم عسرت شعات خمزيبل أملاك كموتات دما كتنسوق كم زكالو حسيبو يبل بون بمثالي مليسو أنت غبرو رخوبو يبلنا بار أبراهام أمانيو أبو خلاتنا يخا كبرنا أملا يخون سدزلو مخم أبراهام نبرتعدو بأمنت نبرتعدو بروحات حواتي بأمنت برتعو جابيركم يدبلنا دلولو ما عند بقالو غيرو بأمنت برتع بأمنت برتعي كم حبركا بأمنت نبرتع بزي أمنتنا أملاك نسمرو عين خلينا أوكي بار حسر أبيله قال مسترات أبراهام سي نايم برتعو مغنيات كنقراكم بأنكو دي أبي صحف ترينا نبرهام بأمنتو نخبر تعز جوارو نحنا دما كم تمرتي ويكا كم مثالي ويكا كم مستر كن حزود لنا نجار نتايو أب تقصي عسران حدا كم زيبل نتي ذهابو تصفى كجبرا خلت كم زلوا أتصبيقو ترديو نبرمو سلازم دما نصدقي تقاصرت له بارت قداميتي مستر زيا كابتي تصفى نلعلي نتو وهاب تصفى امينو امين دو سلازي ني املاح تصفى املاح ني حبني املاح تصفى اتو وهاب تصفى دخونه املاح نسو يعبي ابتمردو اصبيقو تردي نديم اتحطس ناي مرداي مالتي حجي كالكوليت غيرو حاسيبو خردا خلو ابراهام تايد حسب اتدل املاح دهابن تصفى دو يعبي ولاس اتي وهابي تصفى يعبي سلازي وهاب تصفى سلاد عبي مالتي نتي ذهابو تصفاسي نتو وهاب تصفاس نتا ذهابو تصفاس كجبراس كيلت الله وديو يبلون يلي دحتت لم كله أملاك ذهابنا تصفاتات نمسايو تعب تصفانا فلوتيو مساعد كريستوس هيكونن ويتا خمزير له كيده سفرا مس أدلخلكم يلو كيده سفرا مس أدلخلكم أبتي أنا زلخوه نسخاتكم من أول ما أنتوا تكونوسي تمليس أخمد سيمو كواسدكمه آمين ماراناتا يسوع نع آمين سلازي تقندي تصفانا زيو إذا ترى حقن كأيكونن أبزام درزيا
أبزا هيوت زي أطرح يبل أبزا هيوت زي أطرح تسفى غيرنا أنت نخونس يبل كاب كل سب ندنقص مخنا نيرنا ስለዚህ ፓርት ድማ ኣብዚ ምድር እውን ክንነብር ከለና ብህይወትና ዲዩ በአገልግሎትና ዲዩ በጥዕናና ዲዩ አምላኽ ዝሃበና ተስፋኻ ኣሎ ነዚ እውን ኣይከሓዶን ስለዚህ ንኹሉ ኸነምጾ ከለና ናብ ግልና ኸነምጾ ከለና እቲ አምላኽ ዝሃበኒ ተስፋ ዶ ይዓቢ ወይ ከዓ እቲ አምላኽ ዝሃበኒ ተስፋስ ንሱ ክገብሮ ይኽእል ዶ ኣይክእልን ኢልና ኢና ነብስና ክንሓታ ደለና ንነብስና ኸነረዳእ ደለና ከምኡ ኢሉ ረዳእ ነይሩ ማለት እዚ ተስፋ እዚ ካብዚ አምላኽ ይልኒ ደሎሲ እቲ ባህሊ ይዓቢ ድብል አጸቢቁ ምርዳእ ነይርዎ ስለዚ ድማ ንጽድቅ እንታይ ገበረሉ ተቆጸረሉ ባርታ ቀዳመይቲ ካብ አብርሃም ንመሃራ ብሩኻት ሕዋት እንታይ ኣተልና ካብቲ ተስፋ ንላዕሊ እቲ ወሃብ ተስፋ እንታይ ይገብር ንዕኡ ንእመኖ ማለት እዩ ካልኣይ ኣብ ጥቕሲ 19 እንታይ ድብል አብርሃም ነቲ ዝረአ ዘይኮነስ ነቲ ዘይረአ ይርዩ ኣይኮነን ኣስታት ወዲ 100 ዓመት ክንሱ ሙማት ስጉን ሙማት ማህፀን ሳራ እንታይ ነገበረ እናረአየ ይብል ስለዚ በዓይኑ ድሪኦ ካሊዩ ኣይኮነን ንሱ ግና ነቲ በዓይኑ ዝረአ ዘይኮነ ደኣምንሲ ነቲ ዘይረአ ድሪ ነቲ ዝሪኦ ተስፋ ዝገብሮ መን ኣሎ ይብለና ብተስፋይና ድሒና ዘሎና ነቲ ዝረአ ተስፋ ምግባር እዚ ተስፋ ኣይኮነን እዩ ነቲ ዘይንሪኦስ ተስፋ እንተገበርና ግና ብትዕግስቲ እንታይ ገበርለና ይብሉ ንጽብዮ ኣለና ናይ መወዳእታ ድማ አብርሃም ዝረአ ብዘየለ ንኣምላኽ እንታይ ምግባር እዩ ክብሪ መሃቡ እዩ ኣብ ጥቕሲ 20 ከምዚ ይብል ግናኸ ኢሉ ንኣምላኽ እንታይ እንዳገበረ ክብሪ እናሃበ ኣብ ምንታይ ኩነታት ኣስታት ወዲ 100 ዓመት ክንሱ ብቁፅሪ ተመፂኻ 100 ይብርኡ ድመጽእ ማለት እዩ ሙማት ስጉን ናብ ስጉን ድሕር ተመሊሱ ሙማት ስጉ ይድሪ ናብ ሰበይቱ ተመፂኸ ሙማት ማህፀን ሳራ ይድሪ ኣብ ከምዚ ኩሉ ኩነታት ግና እንታይ ይብለና ንኣምላኽ እንታይ እንዳሃበ ክብሪ እናሃበ ስለዚ ንምእማን በርትዐ ዳኣ እምበር ነታ ተስፋ ኣምላኽ ብዘይ ምእማኑ ኣይተዋላወለን ይብለና ብሩኻት ሕዋት ስለዚ ኣብ ድኾነ ኩነታት ናሃሉ ንኣምላኽ ክብሪ ንሃቦ ንኣምላኽ ክብሪ ክንቦ ከለና ኣምላኽ ልዕሊ ኩነታት ምዃን ኢና ንኣምን ደለና ብኣምላኽነቱ ብባህርያቱ ንሱ ኩሉ ከም ዝኽእል ኩሉ ከም ዝፈልጥ ኣብ ኩሉ ከም ዝርከብ ንሱ ዘለዓለማዊ ከም ምዃኑ ተረዲእና ኢና ንኣምላኽ ክብሪ ንህቦ ስለዚኦም ዘመርቲ ሕዋትና እንታይ ኢሎም ከይኮነ ከሎ ኣመስግነካ ኣለኹ ምስጎነ ምምስጋንሲ ካብ ደለና ያንትሲኢና እዛ መዝሙር ክዝሙሩልና እዮም ሕዋትና ንኣምላኽ ክብሪ እናሃበ ይብል እስከ ንሕለ ደቓይ ክንጽሊና ኣምላኽ መስገን እሶም እንዳተዳለዉ ከለዉ እስከ በዚ መዓልቲ እግዚኣብሔር ኣምላኽ ጳውሎስ ጸሊሎም እስከ ንሕና ንርእስና ንጸልየላ ኣነ ንርእሰይ ክጽልየላ ኣብዚ ኮይና ክጽልየልኩም እየ ብሩኻት ሕዋት እስከ ዕንትኹም ሸፊንኩም እንታይ ድብል ኣሎ ናይ እግዚኣብሔር ቃል በዚ ምኽንያት ሲልዎ ኣምላኽ መንፈስ ሓይልን ፍቕርን ቅጽዓትን እምበር ኢልዎ መንፈስ ፍርሓት ኣይሃበናን እሞ ነቲ ብምንባር ኢደይ ኣባኻ ዘለዎ ውህበት ኣምላኽ ከተሐድሶ እዘክረካ ኣለኹ ኢልዎ እስከ በዛ መዓልቲ እዚኣ እስከ ንኣምላኽ ነመስግኖ እስከ በዛ ሰዓት እዚኣ ንኣምላኽ ነመስግኖ እስከ እግዚኣብሔር ኣምላኽ ከበርትዓና እስከ ንኣምላኽ መንፈስ ቅዱስ በዛ ሰዓት እዚኣ ብመንፈሱ ኢልዎ ብመንፈሱ ኣብቲ ናይ ውሽጢ ሰብኩም ክትብርትዑ ኢልዎ በቲ ናይ እግዚኣብሔር መንፈስ ኣብቲ ናይ ውሽጢ ሰብኩም ክትብርትዑ ኢልዎ እስከ ጸልዩ ሕጂ ንሕለ ደቓይ ቆሶም እናዘመሩልና ከለዉ ንሕና ክንጽልይና ኣምላኽ መስገን መንፈስ ቅዱስ ኣበርትዓኒ ክንብሎ ኢና በዛ መዓልቲ እዚኣ ዋልታ እምነት ኣልዕሉ ኢሉ እንታይ ማለት እዩ እምነትኩም ኣይትደርቢዩ ማለት እዩ
እግዚአብሔር መንፈስ ማእኸልና ሎ ብሩኻት ሕዋት እግዚአብሔር መንፈስ በኃይል ማእኸልና ሎ በዚ ምሸት ዝኻ ምብርታዕ ክገብር እዩ ኣምላኽ መስገን በዚ መዓልቲ ዝማ ምትሳእ ክገብር እዩ ኣብ ማእኸልና ድማ እግዚአብሔር ኃይሉ ክገልጽ እዩ ሕዋት እስከ እንዳጸለና በዚ ሰዓት እዚ ሕዋትና እንዳዘመሩልና ከለዉ ኣብቲ ናይ ውሽጢ ሰብኩም በኃይል ምእንቲ ክትብርትዑ ኣበርትዓኒ ክብርትዕ የበልዎ ጆኹም ኣተስኣኒ ሞ ክትስእ የበልዎ ምልዓል ግበረለይ እግዚአብሔር በልዎ محلال كاب هوته إجزابير مدكام كاب هوته إجزابير على علبولو بزا مع الزيان آمين مسك نزح حيد الدقائق انتقم الله بروحه توات كلتا 3 دقائق منفس قدس وي نابلنا دقفني حجزني حيلا هبني زخونا يخون نتزبولو كم زخون انبر بلبو زي ولا وليد بل اسكب الساعات بأمنة سابق الماء أملاح قريبنا مسكنا مسكاسي خلو يخلو يكون خلو مسكنك الخو أجهم مسكاسي خلو يخلو أستاذ ودي عمد كنوسي يبل يكون خلو مما تسقون مما تمهت عن سرع النار عيب لمؤمن أيدا خماني قنا خنا أملاح كبرنا حبيب مسكنك الله مسكونة مسكانسي يخلو يخلو يكون خلو مسكنك الله مسكونة مسكانسي እግዚአብሔር መንፈስ ተበርታዕና እግዚአብሔር መንፈስ يكون خلو يمسكنك يكون خلو يمسكنك ريبا بابا دورا باديا باجيرا باغالا لا باندورا لا باديا بابوس እግዚአብሔር መንፈስ ተበርታዕና እግዚአብሔር መንፈስ አብትሽ ውሽ ሰውኩም በኃይል ክትበርታዑ يكون خلو ومسكنك اللخو مسكونة من مسكانسي يخلو يخلو يكون خلو ومسكنك اللخو مسكونة من مسكانسي يخلو يخلو يكون خلو ومسكنك يكون خلو ومسكنك يكون خلو ومسكنك يكون خلو مسكنك أقدمك أمسكنك تبناك يلا نفسك يلا أقدمك أمسكنك تبناك يلا أقدمك أمسكنك تبناك يلا نفسك يلا أقدمك أمسكنك سرك يلا كل خلتك بلدك تعماميني كل خلتك بعينها تعماميني زهاب كاني قد تسفح كي تولعولكو عمق نسمعتي ابرخك اللغو زهاب ما تسمح كي تولعولكو عمق نسمعتي ابرخك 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 نخبرو بلدنا ابرخك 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 بملولنا ابرخك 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 بملو حينيك ابرخك ابرخك ابرخك
أملخكا بملولك أملخكا بكل التناي أملخكا ريكايت مالي سلازي مسكناي زبزح لومي سلازي مسكناي زبزح لومي سلازي مسكناي زغدل لومي سلازي مسكناي زغدل لومي ريكايت مالي سلازي مسكناي زبزح لومي سلازي مسكناي زبزح لومي سلازي مسكناي زبزح لومي سلازي مسكناي أملخكا بخبرو ببينا أملخكا بخبرو ببينا أملخكا بكل التناي اسكي داونا حفابيلنا بروبات اسكي حنساب اسكي منفس قدوس عدلنا حبوس كابلبنا منفس قدوس بزمعات حجي سرحو خسرح بقى مبرتع خقبرنا بزمعات زي بروبات اغبازي لهم من يحللون اباص حد ما سنكلكل الهم يودقوا انه توم نغزابير تصبي غنا حيلهم يحدث محدث قبر بزعازي نغزابير منفس صلي حجي نغزابير اسات كودع ابنو سوا كبزي እግዚአብሔር አተሳን በሎ ምልዓል ክገብር ነእግዚአብሔር መንፈስ አበርታኒ አተሳን በሎ ጆም አተሳ ይحይለን በሎ ራሱ ትራባ ዱና ማቦንዳ ሬሳ ትሩባ ዲያና ማቦንዳ ሬባ ሱትራባ ዲያና ማቦንዳ ነእግዚአብሔር መንፈስ አብዝ ቦታ ዝሎ በመላት ነእግዚአብሔር ክብር ብዝ ቦታ ዝሎ አጆም ያንቶም ሸፍኑ ነእግዚአብሔር መንፈስ ተቀበሎ ነእግዚአብሔር መንፈስ ደበርታና እግዚአብሔር መንፈስ ለተንስና እግዚአብሔር መንፈስ ዘሐይልና እግዚአብሔር መንፈስ በኢየሱስ ክርስቶስ ያውሽም ጸልዩ ጆም ጸልዩ ራባ ሳትሮባ ዱና ማቦንዳስ ሩሻ ትራባ ዱና ማቦንዳ አብትና ውሽ ተሰብኩም ይሎ በኃይል ክትብርቱ ይሎ አብትና ውሽ ተሰብኩም በኃይል ክትብርቱ ይሎ መንግስት አምላክ በኃይል ያህዋቴ ነእግዚአብሔር መንግስት በኃይል ያ ነእግዚአብሔር መንግስት በኃይል ያ ነእግዚአብሔር መንግስት በኃይል ያ ኃይል በሉ ጆም ኃይል ናይ መንፈስ ቅዱስ ኃይል በሉ ጸውዑ ነእግዚአብሔር ናይ መንፈስ ቅዱስ ኃይል ናይ መንፈስ ቅዱስ ኃይል ናይ መንፈስ ቅዱስ ኃይል በኢየሱስ ክርስቶስ ያውሽም እግዚአብሔር ሆይ በኢየሱስ ክርስቶስ ያውሽም ነእግዚአብሔር መንፈስ ራባ ሶትራባ ዱና ማቦንዳ ሮባ ሻንቶር ላባዲያ ካብ ኃይልና በኃይል በሎ ካብ ጸጋና በጸጋ ካብ ክብርና በክብሪ ካብ ኃይልና በኃይሊ ካብ ጸጋና በጸጋ ካብ ክብርና በክብሪ ካብ ጸጋና በጸጋ ካብ ክብርና በክብሪ ኃይል በሎ ጆም ኃይል ነእግዚአብሔር ኃይል እሳት መንፈስ ቅዱስ ሮሳ ትራባዲያ ራቦሻ ትራባዲያ ራሻ ትራባዲያ መንፈስ እግዚአብሔር አብልዕልህ አሎ ጆ ነእግዚአብሔር መንፈስ አብልዕልህ ነእግዚአብሔር መንፈስ ካብ ኃይልና በኃይል ካብ ክብርና በክብሪ ካብ ጸጋና በጸጋ ካብ ምብርታዕና ምብርታዕ አሜን ራሶ ትራባዱና ማቦንዳ ራባቦስ ድኻም ዘበለ ይውደቅ محلال زبالة يودق محلال زبالة يودق بيسوس كريستوس ياوشم مولوال زبالة يودق مترطار زبالة يودق راسوت راباديا ماشوت راباديا راجوسا كاباديا ريفا شات راباديا اجوها ጸልያት ጸልዩ نእግዚአብሔር መንፈስ ሩሳት ረባዲያ ጸውዕወና እግዚአብሔር መንፈስ በኃይል ያባሁን ከሰረ በኃይል አብይወቱን ከሰረ እምነትኩም ከበርታ ተስፋኩም ከደልድል በኢየሱስ ክርስቶስ ያውሽም
ራሱ ትራባዲያ ማሾካባዲያ ማጁራባዲያ ጸልዩ ጆም ብራባ ሳካትሮባዲያ በመንፈስ ተቃጸሉ ይብል በመንፈስ ተቃጸሉ ለእግዚአብሔር አገልግሉ በመንፈስ ተቃጸሉ ራሱ ትራባዲያ ራሾካባዲያ ማጁሳ ካባ ራሱ ትራባዲያ አበራባቦ ሬባሱ ትራባዲያ ራሹ ትራባዱና ማቦንዳስ ራሱባ ሩባሳ ትሮባዲያ ራጁና ማቦሳ ራሶ ትራባዱና ማቦሳ ትሮባዲያና ማቦንዳ ብሩክ መንፈስ ቅዱስ ክብር ንበካለና መንፈስ ቅዱስ አማኸልና ክብር ንበካለና መንፈስ ቅዱስ አፍልጦ ንበካለና መንፈስ ቅዱስ በመላእክት አብዝ ቦታ ስለዘለኻ ተመስገን መንፈስ ቅዱስ በኃይል ስለዘለኻ ተመስገን በመላእክት ስለዘለኻ ተመንፈስ ራሶ ትራባዱና ማቦና ሬጃን ኮሮና ባዱና ማቦስ ራቦሳ ትሮባዲያና ማጅነ ሜጎንታ ማሶ ትራባዱና ማንዶስ ሬባቦሳ ትሮባዲያ አሜን ሃሌሉያ አበርታዩ እግዚአብሔር እምነትና ሃሌሉያ አምልከከ أمل حيلي اعتقنا حيلك اسكن والله هللويا امنتي برتع اسكن والله هللويا እግዚአብሔር መንፈስ በቃል ይዛረባል ለህዋቴ ሃሌሉያ አምላክ ይዛረብ አሎ ኢላ ተዳሚና ሃሌሉያ ዮሚ በእምነት ወደኻ በኢየሱስ ክርስቶስ መልስነ ክብርተ እስኪን ወላ ሃሌሉያ መስተቃል ሐቢርና እስኪ አሜን እንዳበልና እንጸልይ ህዋቴ ሃሌሉያ አበርታዮ እምነቴ ለማንት አደልድሎ እምነቴ ለማንት መንፈስ ቅዱስ ካል መንፈስ زبرتع منفس الحواتي هللويا زهي المنفس هللويا تزهي المنفس تزبرتع منفس حي لننا برتعنن እግዚአብሔር ሎሚ ቃልካ ተዛሪብ እንሎ ዝበለት ነፍስ حواتي ቃሉ ዘርብ ጸንህ እግዚአብሔር أبزله هو درجة خون يدلني بأمنة ودخاب يسوع كريستوس كبر تعدل له هاي لها بناك زابير لهم بمنفس ودخاب يسوع نتصل لنا أبو هايلي هاللويا أمنة يا برتعيوك زابير أمنة يا برتعنك زابير أبا غازل لنا ممان كوسك كبر تعك هاي لابو كم تزبل أمنة هيراغون كساعد بهالقويتا بيسوع كريستوس ودخا كاب أمنة ناب أمنة كاب هايلي كن برتع قويتا منفس قدوس لو ما عندي تزاريب كنا لخاب غالكا ببارها غيركا غالكا تزاريب كنا لخابو أمنتو أي برتع أي دخمتني لكا وقال خاب أمنة ناب أمنة برتع لكنا እግዚአብሔር هاليلويا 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 كبرنا أملاك هاليلويا ويتا يسوس سمكاي بارخ هاليلويا هاليلويا أمنة الله نمو أمنتي تبرتع باغا أمنة مكزابيه رابرت عني أمنة اللوني أمنة اللوني أمنة اللوني أمنة اللوني عبد كل ذكر
ኣብቲ ኩሉ ዝኽእል ካመንዳይ እስከኑ ብለና ሃሌሉያ ካመንዳይ ዝፈርህ ካመንዳይ ካመንዳይ ዝሽበር ካመንዳይ ካመንዳይ ዝፈርህ ካመንዳይ ካመንዳይ ዝሽበር ካመንዳይ ሃሌሉያ ኣብቲ ኩሉ ዝኽእል ኣብቲ ኩሉ ዝኽእል ሃሌሉያ ክብርና ኣምላኽን ሃሌሉያ እግዚአብሔር ተመስገነ ይሁን እምነት ኣብ ጌታ ኢየሱስ ክርስቶስ ኣለና እግዚአብሔር ይመስገን ኣዝዩ ጥዑም ቃል እግዚአብሔር ተባረከ ይሁን በዚ መንፈስ ዝኸለና ሓንቲ ቃል ከነብብ እሞ ምስ ጊዜና ክብርን እግዚአብሔር ይሁን አምላክ ክብር ይሁን ሃሌሉያ በቃሉ ተዛረበና እግዚአብሔር ስም ይባረክ ሃሌሉያ ተስፋ ዘሃበና ኡምኒሞ ነታእምንቶ ተስፋና በዘይ ምንቅና ነጽናያ ነፍቅርን ሰናይ ግብርን ንምንቃሕ አምነና ሕድሕድና ክነስተብህል እዝኻ ታብ መዓልትቲኣ ትቀርብ ከም ዘላ አጸቢቁም ትሪዩ ኣለኹም እሞ ንሓድሕድና ንመዓዓ ድንበር ገሊኣቶም ልማድ ከም ዝገብርዎ ኣኸይባና ኣይንሕደግ እስኪን እግዚአብሔር ክነመስግኖ ኢና ሃሌሉያ እግዚአብሔር አምላኽና ናቦናን በወድኻ በኢየሱስ ክርስቶስ ነመስግነካ ኣለና ግሩም ዝኾነ ቃል ሂብካና እግዚአብሔር እንሆ ንባርያኻ መመልስካ ከተጸጎ በዚ ቃል እዚ ብሽም ወድኻ በኢየሱስ ክርስቶስ ነመስግና ኣለና ጎይታ ንህዝብኻ ሎማዓንቲ በእምነት ወድኻ በኢየሱስ ክርስቶስ መሊስና ክንብርትዕ ንጉባኤኻ ንማሕበርካን ነታ ብደንካ ዘጥራኻያ ከምኡ ድማ በትእምንቶ ተስፋና ኣጽኒና ክንሕዝ በቅድስናን ብናይ ዘለዓለም መንፈስን ዝባረካና እግዚአብሔር በወድኻ በኢየሱስ ክርስቶስ ስለ ሁሉ ነገር ነመስግነካ ንባርከካን ኣለና ክብር ሁሉ ንዓኻ ይኹን ብዝጸንሐና ሁሉ በመንፈስ ደገፍናትካ ኢና ጸኒሕና እሞ ንነፍስ ወከፍ ዝነበረና ናይ ጸሎት ናይ መዝሙር ናይ ቃል ኣምላኽ ናይ ስብከት ኩሉ ንስኻ ተሰቢካ ዘይትውዳ ኣምላኽ ኢኻ እሞ በወድኻ በኢየሱስ ክርስቶስ ነመስግነካ ኣለና ከምዚ ንኽኸውን ብመንፈስካ ንነፍስ ወከፍ ኣገልጋሊት ኣብዚ ማሕበር እዚ ከምዚ ጌርካ ክትወቅቦ ዝፈተኻ እግዚአብሔር ጎይታ ሰራዊት ንነፍስ ወከፍና ሓይልን ጸጋን ስለ ዝሃብካና ካብዚ ንሰምዖን ንሪኦን ዘለና ኣዕዚዝካ ትባርኽ ኣምላኽ ኢኻ እሞ በወድኻ በኢየሱስ ክርስቶስ ክብሪ ሁሉ ንዓኻ ይኹን ንብል ኣለና በመንፈስ ወድኻ ኢየሱስ ክርስቶስ ነመስግነካ ኣለና ክብሪ ሁሉ ንዓኻ ይኹን ነገራትና ዘበለ ንስኻ ሕለፎ መንገድታትና ዘበለ ንስኻ ሕለፎ ብዝጸንሐና ነመስግነካ ኣለና ብኩሉ ነገርና ኸኣ ንባረኸካ ኣለና ክብሪ ሁሉ ንዓኻ ይኹን በኢየሱስ ክርስቶስ ስም አሜን ጎይታ ይባርኩም ንሓድሕድና ሰላም ንበሃር